10,000 ኦይሮ ክመጽኦ እዩ ንዝኾነ ሰብ ንዖም ኣገዳሲ ሓበሬታ ዝህቦም ብዛዕባ እቲ ቀታሊ ናይ ዮዘፍ። ሞኒካ ሕብረተሰብ ጠሪፋ ክትክሰስ ኣለዋ፣ ከምዚ ዶ ገለ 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 እዮም ዝብሉ ኣለዉ ገለ ማለት እዩ። ናተይ ሓሳብ ግን በዓል ሞኒካ እውን ብዙሓት ሰባት ዝፃረፉ ነይሮም ሕብረተሰብ። ወይለከ፣ እንታይ እታ፣ እንታይ እታ እዚ? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይ ደስ ዝብሉ ቪድዮታት ኣለዉ። ከምኡ እውን ሓደ ሓደ ሓደሽቲ ሓበሬታታት ቪድዮታት ሒዘልኩም መጽየ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስኪ ከም መጀመሪት ቪድዮና ክትኾን ብዛ ዘላ ሓንቲ ቪድዮ ኢላ ጉዳም ቆልዓ ይብለና ኣሎ። እስኪ እዛ ቪድዮ እዚኣ ርኢና ንመለስ ክቡራት ተዓዘብቲ። ኣታ ሃይማኖት ምራም እውን ኣሎ። ገጠር። ውይ፣ ውይ። እሱ ካሊእ ነገር ክርኢ ጽዩቕ ነውራም። ኣርእዩ ሰኒሕዎ እንዳልኩ። ብልሓትኩም ትፈለጥ። እንታይ ክገብር ብድሕሪ ተጠዊደ ኣድጊ ትሽንድሖ? ነይረ ድየ? እንታይ ክገብር ተጠዊ ይፈለጥኩ። ኣነ ግን ኣድጊ ከም ትሽንድሖ እየ ዝፈልጥ። ጉዳም ቆልዓ ብሓቂ ጉዳም። እስኪ ኣሕዋት ብቻ እቲ ቪድዮ ከምቲ ዝሪአኹም ወይ ዝመስል እስኪ ቀደም ቆልዑ እናሃለኹም ከምዚ ትገብሩ እንተነይርኩም እስኪ ሓሳብኩም ኣብ ቦታ ኮመንት እናገለጽኩም ንቐጽል እስካ። እስኪ እዚ ከዓ ናይ ነሽነሽ ሓንቲ ቪድዮ ላሪና ንመለስ። ሓንቲ ሓፍትና እንታይ እያ ተርእየና ዘላ እስከ ንረዮ። እንታይ እዚ? ሓፈርና ተሰከፍና። ነፅላ ገትርዮ ፅቡቅ ጌርና። ኣርእየና ነሽነሽ። ነፅላ እንደ ገትርዮ። ጉዳይና ምስ ነፀላ እዩ። ኣስተውዕል፣ ኩሉ እቲ ነፀላ ዘሎ። ንብረት ሰብኣይ ሰብ ነፀላ። ኣስተውዕልዎ። ረእይዎ። ንብረት ሰብኣይ ይመስል። እዛ ጽብቕቲ ነውራም በዓለገ። እዋ። ዋ፣ እንታይ ክትወዳእና ትኾን? ታምር እዩ። ወይስ ንሰብኣይ ዘይብለን እዩ ምስ ክዳንን ነፀላን ዝሽየጥ? ዋ፣ እቶም ሰባት ሓፍርና ወሰክፍና። ተረዲእኩም ዶ ሓቀይ? ወይ ንዓይ ጥራይ ተረዲእኒ? ኣይ፣ ተረዲእኩም ኣሎ። እንታይ ክርደና? ትምህርቲ ኸማን ከምዚ ይርድኣኩምን። ንኸምስታት ደኣ ቆብ ተብልዎ። ተረዲእኩም ኣሎ። ደሓን፣ ነቲ ዲዛይነር ቀይርዮ። እታ ሽፎን ጽብቕቲ እያ፣ እታ ነጸላ ግን ኣይጽብቕትን። ያ፣ እንታይ ዓይነት ባህሊ እዩ ሕዚ? ናይ ሰብኣይ እንትን ኣብ ነጸላ ክንድዚ ኢና፣ ዲዛይነር ክንድዚ ኢና ቀይራ። ጠሚና እኒና። ቀይራ። ንምሕማይ ክጥዕመልና መን እዩ ከሰሪሕዎ? ኤርትራዊ ድዩ ትግራዋይ? መን እዩ እቲ ዲዛይነር? እወ፣ ኣይሰኣነና ጋዜጠኛ ምስ ነሽ ካብ ሃገረ ጀርመን። ነሽነሽ ዓቐ። እሺ፣ ብቻ እስካብ ሓሳብኩም ኮመንት እናገለጽኩም ገና ምቕናይ ጥራይ ገና ብዙሕ ንርኢ ኢና። እስከ ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለጽኩም እስካ ንቐጽል እስካ። ነውራም በዓለገ ትደሊ ትፈቱ all the time። ንሱ ከይትፈትዎ ንኸይ። ኣነ ኣይፈቱ፣ ኣነ ንእሽተ ቆልዓ እየ። But ኣነ መጽየ ቲክቶክ እስካ all the time ነውራም በዓለገ talking፣ ነውራም በዓለገ talking፣ ነውራም በዓለገ talking። ኣነ ናው ደንጊጸ፣ ፈርጢጠ። ሸላ ባህ ደንጊጽ ጸዋይ እዩ። ተረዊክ ትፈልጥ ንኸይ። ሓመድ ብላዕ፣ ጸይቂ፣ ኣየ ሸላ፣ ኣየ ሸላ። ኣብዚ እስኪ ሓድሽ ፍቕራት። ስዒረኪ ደና፣ እንታይ ገብረሊ? ካልኣይቲ ደሪበ ጽቡቅ ገይረ ክልተ ጠልቢ ገብረሊ። ችግር የብሊ። ዒሰኒ። ዒሰኺ። ወይ፣ ኣብ ናትካ ዲኑ፣ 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 ዲኑ ኣላ፣ ኣላ፣ እ? እዚ ዲኑ ከዓ ዝብል በዚሑ። ናየ ፋሚሊ ዘለኹም ናየ ዲኹም ዋላስ ናያ? ዴቮ፣ ዴቮ ኢሎም ቁጠብ ኢሎም ኣኮ። ቴንኪ ፋሚሊ ናይ ሚኪ። ኣይ፣ ኣይ፣ ኖ፣ ኖ፣ ኣይ፣ ኣይ፣ ኖ፣ ኖ። ኣይ፣ ኖ፣ ኖ፣ ኣይ። እስኪ ናብዞም ኣሕዋትና ቪድዮ ከምቲ ትሪእዎ ዘለኹም እዩ ዝመስል። ዝሓፍትና ኤክሳ ዲቭ እዩ ነይሩ። በቃ ሕዚ ግደፍዋ፣ ድሌታ ትኹን። ሕዚ እንታይ እዩ በቃ ምስኡ ተዋይሶም እያ፣ ምስ ካሊእ ወዲ ዳ ምስለ ተተዋይሳ ምስ ካሊእ ወዲ ምናምናም ክትኾን ትኽእል እያ። እና ኖርማል ለሎ ነገር እዩ፣ ኣብ ፍቕሪ ምናምን ለሎ ነገር እዩ። ብቻ እስኪ ሓደ ሓደ ከዓ እስኪ ናይ ዴቭ ኣብዝታት ቪድዮታት ኣለዋ ርኢና። ሓሙሽተ ቆልዓ ነዚኣ ዘይተረዳእትኒ። ዋ፣ ካብ ሓደ ወዲ ናብ ሓደ ወዲ ኮይኑ። ካብ ሓደ ወዲ ናብ ሓደ ወዲ በዚሑ ማለት እዩ። ድዒ ኣነ ትደልይዋ ከይትኾኑ ንሓድሕድኩም እንድዒ ማለት እንታይ እዩ ኮይኑ ህልኽ እዩ። ተጠንቀቀ። ከመይ ዓይነት ረሳሕ ኢኻ? ንስኻ ኣይኮንን ጨናዊ ሸታቲ ገጻ ጓጓሎ። እንዳሓገዝናካስ እንታይ ክንረኦ ኢና ንዓኻ ረሳሕ? ንዓንሽና ክነርእየካ ማይ ትመስላ ሃፍታማት። ንዓይና እንታይ ምክትሕግዙን ኢኹም? ናተይ ደኣ ኮይኑ እኳ። ረሳሕ፣ ምስ ኣደኻ ዘበኣሰትካ፣ ምስ ወላዲትካ ዘበኣሰትካ ዓባቕ መራር፣ ሰራይ ሙሉእ ዘጥረፍካ፣ ሰራይ ሙሉእ ዘዋረድካ፣ ሕብረተሰብ ሙሉእ ዘዋረድካ፣ ምሽሙሽ፣ ላሕሚ፣ መዋረዲ፣ ምስ ኣደኻ ጽናዕ እሞ ጎጆ፣ እንታይ ኮንካ ትዛረብ ኣለኻ ጎጆ? ዓባቕ፣ ረሳሕ ሸርሙጣ እስክንደልያ፣ ንስኻ ጎጆ፣ ነይ፣ ነይ፣ ስምዓኒ እሞ፣ ኣነ እምበር እንታይ ገይረካ ትዛረብ ኣለኻ? እንዳበልናስ ናባና ትግልበጥ፣ ምሽሙሽ። ነይ፣ እንታይ ኮንኩም ምስ ኣሰልኽ ሒዝኩም ምሕታት እንታይ ሽግር ኣለዎ? እቲ ትገብሮ ዘለኻ ወዲ ሰበይቲ ኢኻ እሞ ንስኻ ልቑማጽ ኢኻ፣ መደናገሪ ኢኻ፣ ወዲ ሰራይ ኣይኮንካን፣ ወዲ ኣርባዓ ኢኻ ንስኻ። ነይ፣ ነይ፣ ችት፣ ወዲ ኣርባዓ ኣይኮንኩን። ኣርባዓ ዘለካ ሓደ ልቑማጽ፣ ሓደ መደናገሪ ካብቶም ዝተረፉ ናይ ጆብሃ ገለ ኢኻ ትኾን ንስኻ። ስለምንታይ? ንሶም ልቑማጽ መጠን ዝብሉ መሸኒት ይፈትዉ፣ ገንዘብ ይፈትዉ፣ መደናገርቲ፣ ሓሰውቲ፣ ሽዑ ኣብ ማስ ሜድያ መጺኦም ከ ከም ለማ ኣነ ዝጋገ ዘለኹ፣ ንስኻትኩም ስራሕኩም ኢኹም ትሰርሑ ዘለኹም። ኣነ ይጋገ ኣለኹ። ንስኹም ኮፍ ምባል ኣይሲ። ነይ፣ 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 ስማዕ፣ ኣንታ ሓውላል፣ ስማዕ፣ ስማዕ፣ ኣይትበል። ቆልጣፍ፣ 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 ስቕ በል። ስቕ በል። ስቕ በል። ትጻረፍ ኣለኻ። ሓንካስ ትብል ኣለኻ። ንዓኒ ቀለል። ደፊርካና፣ ደፊርካያ። እዚኣ ኢና ደሊና ኣምፂናያ ንዓኻ። ኮነ ኢልና ቀባጢርናልካ እንታ ለኽባጥ፣ ጓልጓሎ፣ ሙሽሙሽ፣ መሸኒትካ ዝሓዘትልካ። ኣየ ጎጆ፣ ኣየ ጎጆ፣ ግደፍዎ ዝቆልዓ ካሊእ ችግሩ ይኻድ። እሺ፣ ንቕፅል እስኪ ናብ ዝቕፀል ዘሎ ቪድዮ ንኣሕዋት። ምምፃእ ኣቢኻ። እንታይ ምምፃእ ኣቢኻ? ቁሩብ ዶ ንፀበ? ንምንታይ ክንፅበ? ቁሩብ ተተዋሃለልካ። ተተዋሃለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመፀ ይምፃእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግፀሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብል ኣለና፣ ንመዘን፣ ንመዘን፣ ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይትኹም ኣዲ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ፣ ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ ናብ ፖሊስ ዶ ደኣ ከመልክት? ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ወይ ዝርጉ ቆልዓ። ምስ ካሊእ ሰበይቲ። እሺ፣ ብቻ እስኪ ሓሳብኩም ኣብ ቦታ ኮመንት እናገለፅኩም ኣሕዋት ንቐፅል እስከ። ምስ ሸላ እናዛረበ ከሎስ ሓንቲ ሓፍትና እታ ቪድዮ ሸር ኢላትለይ ማለት እዩ። ርእየዮ ልበይ ተሴረ። ከም ኩሉ ሰብ ንብዓት መፂኒ ምስ ረኣኽዋ። ግን መጀመርታ ንዑ እንታይ እየ ክብሎ ድደሊ፣ ኣጆኻ ዝሓወይ። ሓሊፍካዮ ኢኻ፣ ሰጊርካዮ ኢኻ። እግዚኣብሔር ከኣ ትበልዖ እንጀራ ኣቐሚጥልካ ኣሎ። ጥራይ እስኻ እቲ ሕሉፍ ክሓልከካ ዕድል ኣይትሃቦ። እዚ ረኺብካዮ ዘለኻ ዕድል ተጠቒምካ ንነብስኻ ሕውያ ሽኮሪና ክብለካ እየ ዝደሊ። ነቲ ፓብሊክ ግን ከምዚ ዓይነት ቪድዮ ክንርኢ ከለና ደንጊጽና በኺና እንዲና ስቕ ንብል። ከምዚ ነገር ከጋጥም ከሎ፣ ወፂኡ ክነግር ከሎ እንታይ ኢና ክንገብር ዝግባኣና? ከባቢና ክንፍትሽ እዩ ዝግባኣና። ኣፍ ናህና ስድራ ቤት ኣሎ ድዩ ቆልዓ? ኣዲኡ ዝሞተቶ፣ ኣቦኡ ዝሞተቶ፣ ወይ ወዲ ስውኡ ክኸውን ይኽእል፣ ዘኽታም ክኸውን ይኽእል። ከምዚ ፐርማነንት ገዛ ዝቕመጠሉ ዘይብሉ እንዳኸስቶ፣ እንዳኸስቶ፣ እንዳኸስቶ ክብል ተሪኢኻዮ፣ ንሕና በዚ ንሪኦ ዘለና፣ በዚ ኣሕዋትና ድልጉስልና ዘለዉ፣ እሶም ዘሕለፍዎ ንዓና ክነግሩና ከለዉ መዘናግዒ ኣይኮነን። ኣምላኽ ስእሉ ንሓደ ሰብ ብሳክት ኣይሕልፎን እዩ። ብሓደ ነገር ክሕልፎ ከሎ ጽባሕ ንግሆ ኣፍ ክኸውን ነቶም ኣፍ ዘይብሎም ስለ ዝደልዩ ኢለ እየ ዝኣምን። እስኪ ክቡራት ተዓዘብቲ ናይ ዳህላክ ቪድዮ ከምቲ ዝሪኦኹሞ ዝመስል ሚሊ ብዝሓለፈ ኣነ ከም ዝሳቐይ ዘለኹ ኣደይ ስለ ዝሞተት እያ ምናምን ኢሉ ነይሩ። ነዚ ነገር እሱ እያ መልሲ ሂባ ዘላ። እስከ ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለፅኩም ናብቲ እስከ ናብ ተቐፃሊ ዘሎ ቪድዮና። ኤርትራዊ 14 ዕድሚኡ ኣብ ጀርመን ዝተቐተለ ሓድሽ መግለፂ ወፂኡ ኣሎ። ብደረጃ ፖሊስ ናይ ጀርመን ንሶም ይብሉ ኣለዉ 10,000 ኦይሮ ክመፆ እዩ ንዝኾነ ሰብ ንዖም ኣገዳሲ ሓበሬታ ዝህቦም ብዛዕባ እቲ ቀታሊ ናይ ዮዘፍ። እስካብ ሕጂ ወላ ሓንቲ ኢንፎርሜሽን ስለ ዘይብሎም፣ መን ቀቲልዎ ስለ ዘይተረድኦም ዘሎ እስካብ 10,000 ኦይሮ ይመጻካ እዩ ንዓኻ ፊንገር ብሎኑንግ ብዛዕባ እዚ ጉዳይ ኢንፎርሜሽን ሂብካዮም ፖሊስ። ስለዚ ኣብ ዘለኩም እቲ ናምበር ዝኾነ ኢንፎርሜሽን ኣለኩም ተኮይንኩም ናብዚ ናምበር ደው ኢልኩም ሓብሩ። 10,000 ኦይሮ። እስኪ ክቡራት ተዓዘብቲ እቲ ቪድዮ ከምቲ ዝሪኦኹሞ ዝመስል ንዮሴፍ ሓውና ዝረኸቦ 10,000 ዝረኸቦ እንታይ ይኾነ፣ ንዮሴፍ ሓውና ዝቐተሎ ሓበሬታ ዝህብ ሰብ ክንህብ ኢና እዮም ዝብሉ ዘለዉ። ሓሳብ እንተሃሊኩም እስከ ሓሳብኩም ኣብ ቦታ ኮመንት እናገለፅኩም ኣብዚ ከዓ እስኪ ናይ ሞኒካ ሓንቲ ቪድዮ ኣላ። ናትኩም ሓሳብ እንታይ ይመስለኩም? ሞኒካ ሕብረተሰብ ጠሪፋ ክትክሰስ ኣለዋ ከምዚ ዶ ገለ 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 እዮም ዝብሉ ዘለዉ ገለ ማለት እዩ። ናተይ ሓሳብ ግን በዓል ሞኒካ እውን ብዙሓት ሰባት ዝፃረፉ ነይሮም ሕብረተሰብ ሽሕን ሚእትን ኣሎ ማለት እዩ፣ ሽም ብዘየገድስ ከይፀዋዕና ማለት እዩ። ስለዚ እንታይ ዓይነት ሕጊ እዩ? ከመይ ዓይነት ሕጊ እዮም ዘርእዩና ዘለዉ? ናይ ብሓቂ እንተ ደኣ ዝተፃረፈ ናቱ ሕጊ ክረክብ ኣለዎ ኮይኑ እሱ ንምንታይ በልማማ ንኩሎም ክሕተቱ ዘይክእሉ? እዚኣ ናተይ ሓሳብ እያ ማለት እዩ። ናትኩም ሓሳብ እንታይ ኣለኩም? ናተይ ሓሳብ ማለት እዩ ኣብ ቲክቶክ ዝግበር ብፍላይ ናትና ሓበሻ ኣብ ቲክቶክ ዝግበር ነገራት ኣብ ቲክቶክ ጥራይ ዝተርፍ ከምኡ ኢና ለሚድና ብኣኻ ትቐፅል ገለ ማለት እዩ። ንምንታይ ሕጂ ሕጊ ወላ ክሲ ወዲ ክሲ ኣድለየ ገለ ማለት እዩ። እዚ ሲ ወላ ከሲስኩም ወላ ሓንቲ ክተድምዑላ ኣይትኽእሉን እንዲኹም፣ ግን ወላ እቲ ሓሳብኩም ወላ ከም ሓሳብ ክመፅእ ከሎ ሲ ውዱቕ ሓሳብ እዩ ማለት እዩ። ስለዚ ኣነ ብወገነይ ኣብ ቲክቶክ ዝግበር ነገር ኣብ ቲክቶክ ክተምተር ጥራይ ዝኣምን። ናትኩም ሓሳብ እንታይ ይመስለኩም? ሶ እስኪ ክቡራት ተዓዘብቲ ናይዚ ሓውና ቪድዮ ከም ዝሪኦኹሞ ዝመስል ሞኒካ ንሕብረተሰብ ተፃሪፋ ነይራ። እዚ ናይ ቲክቶክ ነገር እዩ፣ ናይ ቲክቶክ ኣብ ቲክቶክ ክተርፍ ኣለዎ፣ ንምንታይ ትኽሰስ እዩ ዝብል ዘሎ። ሓሳብ እንተሃሊኩም እስከ ሓሳብኩም ኣብ ቦታ ኮመንት እናገለፅኩም ንቐፅል እስከ። ኩላትና ኣይፋል ንኩናት ክንብል ይግባእ። ሎሚ ካብ ትግራይ ዝዝርጋሕ ዘሎ ዘሕዝን ዜና ከም ዘነጽሮ ደብዳብ ናይ ድሮን ኣብ ትግራይ ከም ዝተገበረ እዩ። ኩነታቱ ሕማቅ ከም ዝቕንየ መቸም ብዝተፈላለዩ ኩነታት ሰሚዕኩሞ ትኾኑ ኢኹም። ንኣብነት መገዲ ኣየር ናይ ኢትዮጵያ ካብ ኣዲስ ኣበባ ናብ ትግራይ ዝግበር በረራ ኣቋሪፅዎ ሳልሳይ መዓልቲ ገይሩሎ ማለት እዩ። እቲ ዝቐነየ ኩነታት ድማ እንሆ ክሳብ ናብ ድሮን በፂሑ ኣሎ። እቲ ሎሚ ኣብ ትግራይ ኣብ ዝተፈላለየ ከባቢታት ዝተገበረ ናይ ድሮን ደብዳብ ኣብ ናይ ፅዕነት መኪና ጉድኣት ከውርድ እንከሎ ሓደ መራሒ መኪና እውን መይቱ ከም ዘሎ ብድሮን እዩ ተገሊፁ ዘሎ። ካልእ ዘውረዶ ጉድኣት ብዝርዝር ክሳብ ሕጂ ኣይተሓበርን ኣሎ። ኣብ ዝተፈላለዩ ከባቢታት ናይ ትግራይ ናይ ድሮን ደብዳብ ብፍላይ ኣብ ልዕሊ መኪና ናይ ፅዕነት ከም ዝተገበረ፣ እተን ናይ ፅዕነት መኪና ከዓ ዝተፈላለየ ኣስቤዛ ገለ ዝሓዛ ምንባረን እዩ ዝሕብር ዘሎ። ብዝኾነ እቲ ኮይኑ እቲ ነገራቱ ናብ ሙሉእ ኩናት ዘምርሕ ዘሎ እዩ። ጥቕሚ ናይ ኩናት ድማ ኩላትና ጉድኣት ምዃኑ ኣብ ዝሓለፈ ተማሂርናሉ ንኸውን ኢና። ናይ ዝሓለፈ ዝተገበረ ኩናት ዘውረዶ በሰላ መቸም ትፈልጥዎ ኢኹም። ክሳብ ሕጂ ህዝቢ ኣብ ንብዓት እዩ ዘሎ። መርድእ ናይ ወዳ ዝተነገረት ኣደ ገና ከይተደበሰት እንከላ፣ እቲ መንእሰይ ከይቀሰነ እንከሎ፣ እቲ ህዝቢ ከይተረጋግአ እንከሎ ዳግማይ ኩናት እንተ ደኣ ተወሊዑ ኣብዚ ቀርኒ ኣፍሪቃ መሊስካ ዝኸፍአ ሳዕቤን እምበር ጥቕሚ ዝርከቦ ኣይኮነን። ስለዚ ከም መንእሰያት መጠን ኣይፋል ንኩናት ክንብል ክንክእል ኣለና። እቲኦም እዮም ገለ ገዲፍና ሓቢርና ኩናት ክንድግፍ ከም ዘይኮንና ክንሕብር እዩ ዝግባኣና። እስኪ ክቡራት ተዓዘብቲ ናይ ነሽነሽ ሓውና ቪድዮ ከምቲ ዝሪኦኹሞ ዝመስል ኣብ ትግራይ ኣብዚ ሕዚ ሰዓት ዝፍፀም ዘሎ ብጣዕሚ ዘሕዝን እዩ። እዚ ዘምርሕ ዘሎ ደሞ ናብ ኩናት እዩ። በቃ ክብ ዘለ ኩናት እዩ ዘምርሕ ዘሎ። ብቻ እግዚኣብሔር ባዕሉ የቕልለልና ኢና ንብል ንኽእል እምበይ ካሊእ ምንም ትገብሮ ኣይትኽእል። እዚ ዝኸበደ፣ ብጣዕሚ ዝኸበደ ጉዳይ። ብቻ ብኩላትና ጸሎት እናገበርና ክብለኩም እዩ ዝደሊ። እስከ ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለፅኩም ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ ፒስ ይመችኩም ደቂ ዓበይቲ።